كبراتن فوراتن بيتسفر برودكشنز تحندقنيكم كما يتقنيو لكم لومي معلت اللدات بمقنيات بمقبار مس بيتسبي حبيرنا نقويتا خنخبر مس دقنا خوينا دما اتين فتو تقصات كاب قال املاح بزعبا لدات مساهم كنكافل مسينا لنا كسع موداتا مسانا خصنحو حدرا نبلكم كسابير املاح يبارككم تباركوا نزي بروجرام زي تملكتو زلخم يحواتنا بيتسبنا كلكم روحوس بعال لدات يقبر لكم اندابلكو نا يسوس مولاد نعي أبي هياب كاب هيابات كلون نلعل زخنا إيو سلازي نعم لخي نزيك فلت زقبرا نعم لخي مسجنو يسوس تحتي لمزيئو نعنا خمهر نعنا خدحن بجانا نخحلف عما بالعمال توليدو لنا ممسو خبسر كله خاني بقواسوت غيرو أبصير وانا علم كل خالي سماين مدرن فترة عملخ بمخانو كم نجستا كبيت نجستات وين كل مخالي جن تحتي له زمز نعنا تحتنا نمهار كوينيو يرأينا عني يسوس زمز نخد حنا نعيب أنا جن قدم كي ترد عن خلو ببلعن بمستان يمثلن نيرو حجيجن مسترد عني مستعنكو كم تقالو يبعلو اللخو سلازي حواتي نيسوس زي تفلطو وقت فلطو يمنى لكم حدراد ما يبلكم إنان يسوس تقبلوا مدح الناس مدحان بيسوس كريستوسيو مدحاني يسوس تراي بخالق من قدي يلا سلازي نتمدحاني نخن قبلو صبوق يوم حدراد لكم When the set time had fully come, God sent his Son, born of a woman, born under the law, to redeem those under the law, that we might receive adoption to sonship. Galatians chapter 4, verses 4 and 5. I chose this verse because this verse is almost a summary of the meaning of Christmas. God sent his Son, which is Jesus, born of a woman, who is Mary, that was born under the law, to redeem those under the law, that we might receive adoption to sonship. The meaning of sonship is like friendship. Sonship is a relationship of being a son. When it says that we might receive adoption to sonship, this is talking about that we might be adopted to be God's son. As the name implies, Christmas, Christ is the title of Jesus, and Mass means a gathering. Christmas means a gathering to celebrate Christ. That is why I chose this verse. John 3:16. For God so loved the world, he gave his only begotten Son. Whoever believes in him shall not perish but have an eternal life. He is great and the Son of the highest, and the Lord God will give him the throne of his father David. Luke chapter 1 verse 32.
Isaiah 9:6 says, "For to us a child is born, to us a son is given. The government will rest on his shoulders, and he will be called Wonderful Counselor, Mighty God, Everlasting Father, Prince of Peace." Philippians 2-10, in the name of Jesus, every knee shall bow. Christmas means to me that Jesus is born, and it's not all about Santa and presents. It's all about when Jesus is born. Behold the Lamb of God, who takes away the sin of the world. John 1:29. And the angel said unto them, "Fear not, for behold, I bring you good tidings of great joy, which shall be to all people. For unto you is born this day, in the city of David, a Savior, which is Christ the Lord." Luke 2:10. We hear the Christmas story year after year, but this year the biggest thing that stuck out to me is Christ's humility. The King of Kings was born in a manger. He chose to come down thousands of years ago and was born amongst animal and in a manger. If Christ, our example, can lead his life and begin his life with that much humility that he maintained for the rest of his mission here on earth, why do we somehow think that we are exempt from displaying that same humility to others? So this Christmas, my challenge to myself and to others is to exemplify and live out that same humility that Christ did his whole life. መድኃኒና ኢየሱስ ክርስቶስ ቅድሚ ምብላዱ ብዙሕ ትንቢታት ተነጊሩ ነይሩ እቲ ኣብቲ እዋን እቲ ዝነበሩ ሰባት ህዝቢ ኣምላኽ ድማ ነቲ ትንቢት እቲ ክፍጸም በብዘበኑ ሃረር ኢሎም ይጽበዩ ነይሩ ንኣብነት ክንጠቅስ ኣብ ትንቢተ ኢሳይያስ ምዕራፍ 7 እንታይ ዝብል ትንቢት ኣሎ እንሆ ድንግል ክትጠንስ እያ ወድም ክትወልድ እያ ስሙ ድማ ኣማኑኤል ክትሰምዮ እያ ዝብል ኣሎ እዚ ትንቢት እዚ ክንሪኦ ከለና ድሕሪ ነዊሕ ዘበናት ኣከባቢ 700 ዓመታት ይኸውን ዝወሰደ ክፍጸም ማለት እዩ ሕጂ ኣብ ወንጌል ማቴዎስ ብዛዕባ ኣወላልዳ ናይ ጎይታና ኢየሱስ ክንርኢ ከለና ዮሴፍ እቲ ጻድቕ ሰብኣይ ህጽይቱ ማርያም ጥንስቲ ምዃና ምስ ረኣየ ብህቡእ ክገድፋ ሓሰበ ሽዑ መልኣኽ እግዚአብሔር እንታይ ኢልዎ ዮሴፍ ወዲ ዳዊት እዛ ህጽይትኻ ጠኒሳቶ ዘላ ቆልዓ ካብ መንፈስ ቅዱስ ተጠኒሱ ወዲ ክትወልድ እያ ንህዝቡ ኩሉ ድማ ካብ ኃጢአቶም ከድህኖም እዩ እግዚአብሔር ብነብዩ ገይሩ ዝተዛረቦ ትንቢት ድንግል ክትጠንስ እያ ዝብል ዘሎ ሕጂ ይፍጸማሎ ስለዚህ ሲ ንህጽይትኻ ንማርያም ካብ መንፈስ ቅዱስ እያ ሞጠኒሳ ነቲ መድሓንያ ሞት ወልድ ሙሳዳ ኣይትፍራሕ ኢልዎ ሕጂውን ድማ ንሕና ብሉጽ ዝኾነ ተስፋ ኣለና ንጽበዮ ከምቲ ጎይታና ኢየሱስ ክርስቶስ ክውለድ ከሎ እቲ ኣምላኽን ፈጣሪን ከም ህፃን ኮይኑ ዝመጾ ዘይኮነሲ ጎይታን ንጉስን ኮይኑ ብሊቀ መላእክትን ብትእዛዝን ጭድርታን ምስ ሙሉእ ሰራዊቱ ሰማይ ኮይኑ ኮስደና ከም ዝመጽእ ዝተዋህበና ትንቢት ኣለና ስለዚ ንልደት ክሓስብ ከለኹ ከምቲ ክመጽኡ ዝተባህለ ህፃን ኮይኑ ዝመጸ ክብሪ ሁሉ ገዲፉ እሞ ክመጽእ ከሎ ድማ እቲ ፈጣሪ ክነሱሲ ፍጡር ኮይኑ ከም ወሪዱስ መልሹ ድማ ኣዝዩ ብዙወረደ ኣብ ቤተ መንግስቲ ወይ ኣብቶም ፍሉጥ ከይኮነ ኣብ መብልዕ ማል እንኳ ህፃንሲ ንዓቢ ከማን ከቢድ ዝኾነ ስፍራ ኣብኡ ክውለድ መሪጹ ትሒቱ መጽዩ እዚ ጎይታ እዚ ግን ሕጂ ክመጽእ ከሎ ከምቲ ቅድም ዝበልናዮ ብግርማን ብኽብርን ብሊቀ መላእክታት ኩሉ ተዓጅቡ ምስ ሰራዊት ኮይኑ ድማ ከም ዝወስደና ድማ ዝተነግረና ትንቢት ኣሎ ከምቲ ጎይታ ክውለዱ ዝብል ዝተዋህበ ተስፋ ኣብቲ እዋኑ ዝተፈጸመ ሕጂውን ጎይታ ክምለስ ኢሉ ዝተዋህበና ዝጸንዐ ቃል ተስፋ ስለ ዝፍጸም በዚ ኩሉ ሻዕ ባህ ይበለና ንኩላትኩም ድማ ርሑስ ልደት In today's day and age, Christmas is a holiday that is extremely marketed. Whether it comes to decorating your house with lights, putting up a Christmas tree, gift giving, even non-Christians take part in these things. The true meaning of Christmas is that God came down to earth as Jesus to die for our sins so that we may have salvation. Ameskin b'mezmur
أسمع دمتي أوان استنقرب نبيان يسوس كبولده ترايب قاسون تقلتين عالم كل بالنصار البيت حقوس عبسر بسرات تعود قلب السرات أمري تسمعي أبيت لهم يهودا أمر لعمال تولده جينا يمثل غيره جيزي أوزي بسه بمدوب جيزيقن من حنا تقلسه تقدم يا آدم موت بحياته أملاك تقوينا زي ودام حرته نايم ريت أملاك حلا ودو حبلنا عالم تتحقص ملح انت ودلنا ترحم قلب السرات أمن ريت السمحي أبيت لهم يهودا أمن لعمال تولده جينا يمثل نيرو جيزي أوزي بسه بمدوب جيزيقن من حنا تقلسه عرقينا يتلاقي بسلطان سباري بركوب وطلبا لقالوا مخبري امن دخل يسوس توليدو الزكاي يكونن بإمتى قميتو تحم قلب السرات أمن ريت السمعي أبيت لهم يهودا أمر لعمال تولده جينا يمثل نيرو جيزي أوزي بسه بمدوب جيزيقن من حنا تقلسه عبد العزبله ترى بينها زبان نايل بيت زبان نقاسها كبري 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 قويتا يسوس عبد العزبله عبد العزبله ترى بينها زبان نايل بيت زبان نقاسها كبري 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 قويتا يسوس أملاخي سخايخا أملاخي سخايخا أملاخي سخايخا أملاخي سخايخا أملاخي سخايخا نقصي سخايخا نقصي سخايخا نقصي سخايخا نقصي سخايخا أبكي العزبلي أبكي العزبلي ترى بينها زفان نايل بيت زون نقاسها كبري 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 قويتا يسوس تمسكن لي عبد العزبلي عبد العزبلي ترى بينها زفان نايل بيت زون نقاسها كبري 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 قويتا يسوس تمسكن لي أملاخي سخايخا أملاخي سخايخا أملاخي سخايخا أملاخي سخايخا نقصي سخايخا نقصي سخايخا نقصي سخايخا نقصي سخايخا ክብርን ኣምላኽ ይኹን ኣነ ናይ ኢየሱስ ክርስቶስ ውልደት ክሓስብ ከለኹ እንታይ ዝሓስብ ኣመፃፅንኡን ንምንታይ ከም ዝመፀን እንታይ ከም ዝኾነ ንዳሕራይ ንዳሕራይ ድማ ከም ዝዛፍየ ትብሎ ፀንሕት ድማ ብዓወት ስለ ዝመፀና ንዕኡ ሓስብ ድንግል ክትጠንስ ያ ክበሃል ከሎሲ ድንግል ጠኒሳ ይትፈልጥን እያ ተገይሩን ኣይፈለጥን እዩ ግን
ተኣምር ክኸውን ስለ ዘለዎ ናይ ኢየሱስ ስራሕ ከምኡ ስለ ዝኾነ ብተኣምር ተጠኒሱ ማለት እዩ ነፍሰ ፁር ኮይና ማርያም ከምቲ ቃሉ ዝበሎ ተፈጺሙ እንደገና ድማ ማይካ ሚክያስ ድማ እንታይ ይብል ካብ ቤትልሔም ከአይብል እሱን ድማ ክፍጸም ነይርዎ ምልክት እዩ ዝህቦም ዝነበረ እግዚአብሔር አምላክ ንይሁድና አይሁድና ቀዳማይ ቆሮንጦስ እንደዘንብ ዘለኩም ምዕራፍ 1 ካብ 27 ጀሚረ ከንብባይ አምላክ ገና ነቶም ጠቢባን ምእንቲ ከሕፍርሲ ንዕሽነት ዝዓለም እዚኣ ሓረየ ነቶም ብርቱዓት ምእንቲ ከሕፍር ከአ አምላክ ነቲ ድኻም ዝዓለም እዚኣ ሓረየ ስጋ ዘበለ ኣብ ቅድሚ አምላክ ምእንቲ ከይምካሁን አምላክ ነቲ አነ ገለየ ዝብል ከንቱ ምእንቲ ክገብር ብዓለም ሕሱርን ንዑቕን ገለ ዘይኮነ ሓረየ ይብል ቃል አምላክ ብዓለም ንዑቕን ሕሱርን በሐቂ ሓደ ቆልዓ በረት ክውለድ ከሎ ሲ ኣብ መብልዕ ማል ክውለድ ከሎ ካብዝን ንላዕል እንታይ ኣሎ ካብ ሓደ ቤተ መንግስቲ ክውለድ ምኽኣለ ሰማይን ምድርን ዝፈጠረ እዚ ኩሉ ንሪኦን ዘይንሪኦን ኣብ ትሕቲ ባሕርን ዘሎ ዝፈጠረ አምላክ ሲ ዝከኣሉ አምላክ እዩ ግን እንታይ ሓረየ ግን ንዓና ትሕትና ከምህረና ደልዩ እሱ ኣብ ትሑት ቦታ ተወሊዱ ካብዚኣቶም ጠቢባን ካብ ዝበሃሉ ካብ ፈላጣት ዝበሃሉ እቲ ሚስጥር ንዓና ንትሑታት ተገሊጹልና እግዚአብሔር አምላክ መስገን ነቶም ጓሶት ከነቶም ትሑታት ንዓታቶም ድማ ተገልጸሎም እዚ ዘይበሃል ብርሃን ኣብ ለይቲሲ ቀደዲሉ በርሀ እሳቶም እንታይም ነይሮም ዝገብሩ ተጊሆም ማሎም ይሕሉ ነይሮም ሕጂ ንዓታቶም ነቶም ብለይቲ ዝነቁ ንዓታቶም ተገሊጽሎም ማለት እዩ ብሽራት ተበሲሮም ንዓና ንትሑታት ዋላ ሓንቲ ዘይንፈልጥ ካብቶም ጠቢባን ተሰወረ ካብ ነጋውስ ተሰወረ ንዓና እዚ ኣብዚ እተው ዘይንበሃል ንዓና ተገሊጹልና እዚ ዓቢ ውህበት ስለ ዝኾነ ኢየሱስ ድማ እንታይ ይወሃብ ሰብ ይለዋወጥ ጊፍት ምሽ ንሕና ሓንሳ ንሓዋሩ ልብና ሂብናዩ ለና ንጎይታ እግዚአብሔር ይመስገን እቲ ህያብናትና ንኢየሱስ እንህቦ ልብና እዩ ልብና ሂብናዮ ኣብኡ ድማ መሕደር ረኺብና ማለት እዩ ኢየሱስ ኣብ ልብና ሓድር ንሕና ድማ ብኢየሱስ ናይ ዘለዓለም ህይወት ረኺብና ንደቅናው ነምህሮም ስለ ዘለና ብኡ ድማ ተማሂሮም ኩሉ ሰብሲ ንዕኡ ከፍልጥዎ ትበልዕን ምስትን ጊፍትን ዘይኮነሲ ቆልዑ ከመይ ገይሩ ኢየሱስ ክርስቶስ ልክ ዕሳቶም ከም ተወለድዎ ከምኡ ከም ተወልደ ከም ዝዓበየ ናብኡ ክጽጉዑ ንዕኡ ከም ልኹ ጥራይ ነተባብዓዮም ሩሑስ በዓል ልደት ይግበረልና ንኩልና ተባረኹ እግዚአብሔር አምላክ ዝተባረኸ ይኹን ንልደት ዝፈልጥ ኩሉ ግዜ ጎይታና መድሓናን ኢየሱስ ክርስቶስ ልደት ንዓይሊ ተወሊዱ ክበሃል ከሎ ከም ምድሓን ሓሊፉ ንዝሃበና ሰላም ንዝሃበና ጸጋ ብጣዕሚ እናተረዳእ ንኸይድ ከሎ ከምቲ ኣብ ሉቃስ 2:10 ዘሎ እንታይ ዝብል ኣብ ቤት ዳዊት ዓቢ መድሓኒት ተወሊድኩም ኣሎ ይብል እዚ ድማ ዓብ ሓጎስ ንኩሉ ህዝቢ ዝኸውን ዓቢ ብስራት ኣሎ ይብል ሞ ናይ ሓቂ ድማ ኣነ ዝተበሰርኩሉ እዋን ስለዚ ነዚ ተበሲርካ እንተዳኣኒ ንክርስቶስ ፈሊጥካ ድማ ናይ በሓቂ ኣብ ውሽጥኻ ሰላም ሂቦ ኣብቲ ናይ ዘለዓለም መዝገብ ምዝግበካ ሞ ኩሉ ግዜ መዓልቲ ንዝሃበካ ጸጋ እንዳረኣኻዮን እናተሓጎስካዮን ንኽትነብር ዝፈለጥ ኩሉን ዝተወልደለይን ዝኣመን ኩሉን ወዲ ድንግል እዩ Angels we have heard on high, sweetly singing o'er the
ኣብ ትንቢት ኢሳያስ ምዕራፍ 9 ቁጽሪ 2 ዘላያ እግዚአብሔር ይመስገን እቲ ኣብ ጸልማት ዝመላለስ ህዝቢ ዓቢ ብርሃን ረአየ ነቶም ኣብ ምድሪ ድነሞት ዝነብሩውን ብርሃን አብርሃሎም ይብል እግዚአብሔር ይመስገን ብርሃን አብርሃሎም ይብል ኢየሱስ ጎይታ እዩ እቲ ብብሉይ ኪዳን ዝነበረ ናይ ጸልማት ናብራ ወይ ድማ ብዛዕባ ፍልጦ ናይ እግዚአብሔር ዝነበሮም ሲ ከምቲ ኣብ ሓድሽ ኪዳን ንሪኦሲ ኣይኮነን ኣባና ግን ኣብቲ ሓድሽ ኪዳን ክንመጽእ ከለና ግን ወንጌል ዮሐንስ ምዕራፍ 1 ቁጽሪ 4 እግዚአብሔር ይባረክ ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ይብል ኢየሱስ ጎይታ እዩ እና ነዚ ድማ ብርሃን ከብርሃልና ድማ ኢየሱስ ምፍላጥ ናይ እግዚአብሔር እቲ ህይወት ዘረክብ ብርሃን ሂቡና ሕጂ ንኡ እንታይ ይብል ኣብ ሉቃስ ምዕራፍ 2 ድማ ቁጽሪ 10-11 ያዘላ እቲ መልአኽ ድማ እነሆ ሎሚ መድኃኒ ኣብ ዓዲ ዳዊት ተወሊዱልኩም ስለዘሎ ኢሎ ንሱ ከዓ ክርስቶስ ጎይታ እዩ ንኹሉ ህዝቢ አሜን ንሂደት ህዝቢ ኣይኮነ ንኹሉ ህዝቢ ሲ ዝኸውን ዓቢ ሓጎስ እበስረኩም ኣለኹ እሞ ኣይትፍርሁ ኢሎ በቃ እዚ ብስራት ሂዝናሲ እንደውም ንሰብ ክንምስክር ከለናውን እዚያ እንተ ትንገር ጽቡቕ ሰናይ ምበልኳነ ነዚ ተረዲእና ድማ ንሰብ ድማ ከነካፍል ክሪስማስ እንታይ ምዃኑ ናይ ምድሓን ጊዜ ክኾነሉ ካብቲ ጸልማት ዝነበረሉ ናብ ዘደንቕ ብርሃን ድማ ክመጹ እዚ ዓቢ ሓጎስ ዝኾኖም እግዚአብሔር ክህቦም ነዚ ልመን በዓል ልደት ክርስቶስ ዝተወለደሉ ጊዜ እንዝክረሉ ጊዜ እዩ ምውላድ ክርስቶስ ንዓና ንክርስቲያናት እቲ ዝዓበየ ነገርና እዩ ምክንያቱ እግዚአብሔር አምላኽ እቲ ዝዓበየ ህያቡ ወዱ ደኣክል ይሂቡና ንሱ ከዓ ናብዚ ምድሪ ዝመጸሉ ዝተወለደሉ ጊዜ ኢና ንዝክረሉ ብርግጽ መጽሓፍ ቅዱስ ጎይታ ኢየሱስ ክርስቶስ ኣብ ወርሒ 12 ዕለት 25 እዩ ተወሊዱ በዚ ከምዚ ጌርኩም ኣብ ዕልዎ ነዚ በዓል ነዚ ጌርኩም ዘክርዎ ድብል ተጻሕፈልና ነገር የለን እቲ ዝግበር ነገራት ሲ ኣዝዩ ካብቲ ናይ እግዚአብሔር አምላኽ ዝረሓቐ ነገራት ክትርኢ ትኽእል ኢኻ ምናልባት ነቲ ተወልደ ክርስቶስ ክትጥምት ዘይገብረካ ነገራት ክንርኢ ንኽእል ኢና ግን እንታይ ትርኢ ኢኻ ኣብ መጽሓፍ ቅዱስ ሕጂ ጎይታ ኢየሱስ ናብቲ በዓል ናይ ኣይሁድ ከይዱ ዝጸምአ እንተሎ ናባይ ይምጻእ እሞ ኢሉስ ክጽውዕ ከሎ ህዝቢ ትርኢ ኢኻ ናይ በዓል ጊዜ ሰብ ብዙሕ ነገር ክጥቀመሉ ከሎ ንሕና ክርስቲያናት ከዓኒ ነቲ ዕላማና ድኾነ ክርስቶስ ንምክፋል ግን ክጥቀመሉ ከም ንኽእል ድርዳእ ክርስቶስ እንዳበልና ዝተኩሉ ዝግበር ነገር ካብኡ ዝፈለየና ክኸውን ስለ ዝኽእልስ ኣነ እንታይ ድብል እዚ ግዜ እዚ ብዙሕ ምሽያጥ ምልዋጣት ገለ ከሎ ክንርኢ ከለና ሲ ነጋዶስ ንጥቕሞም ተጠቒሞም ኣለዎ ማለት እዩ ትበዓል ንሕና ከዓ ነቲ ክርስቶስ ነቲ ዝዓበየ ዕላማና ክነካፍል ክንጥቀመሉ ዘለና ግዜ እዩ እሞ ሓዲና ሲ እንታይ እዩ ተገይሩልና እሞ ከዓ ክርስቶስ ናይ ሓቂ ከድግብኦ ቦታ ሕዝደሎ ኢናስ ንርእስና እናስተንትነሉ ንውሉድና እንምህረሉ ነዘኻኽረሉ ኩሉ ግዜና ንምሕሮም ርግጽ ዓመት ተጸቢና ክሪስማስ ጥራይ ኮና ንምሕሮም ግን ሓደ ኣብ ልቦም ዝተርፍ ዝዝክርዎ ነገር ክኸውን ከዓ ክርስቶስ እኮ ዝኽገብር እዩ መጺኡ ኢልና ነዘኻኽረሉ ምናልባት ንክርስቶስ ዘይፈለጡ ሰባት ኣብ ከባቢና ዘለው እነካፍለሉ ግዜ እዩ እሞ ብኸምኡ እየ ዝሪኦ ኣነ ጎይታ ይባርኽኩም ብሓቂ ግዜ ወሲድናሲ ናይ ክርስቶስ ቦታ ኣብ ልብና እነስተንትነሉ ግዜ ይግበራልና ተባረኹ ኣብ ታሕቲ ምድሪ ንእግዚአብሔር ክብሪ ይኹን ክብሪ ክብሪ ይኹን ክብሪ ክብሪ ይኹን ክብሪ ክብሪ ይኹን ክብሪ ክብሪ ኦ ክብሪ ክብሪ ይኹን ክብሪ
ንእግዚአብሔር ክብሪ ይኹን ክብሪ ክብሪ ይኹን ክብሪ ክብሪ ይኹን ክብሪ ክብሪ ይኹን ክብሪ ወይ ክብሪ ይኹን ክብሪ ክብሪ ይኹን ክብሪ ኣብ ላዕሊ ብሰማይ ኣብ ዙፋኑ ኣብ ታሕቲ ምድሪ ንእግዚአብሔር ክብሪ ይኹን ክብሪ ክብሪ ይኹን ክብሪ ክብሪ ይኹን ክብሪ ክብሪ ይኹን ክብሪ ኦ ኣሻሕ ምስጋና ኣሻሕ ኣምልኾ ኣሻሕ ዝማሬ ኢየሱስ ይኹን ንዓኻ ኣሻሕ ምስጋና ኣሻሕ ኣምልኾ ኣሻሕ ዝማሬ ኢየሱስ ይኹን ንዓኻ ምዝማረይ ንዓኻ እምበር ኢየሱስ ንመንዳሞ ምዝማረይ ንዓኻ እምበር ኢየሱስ ንመንዳሞ ደው ምባለይ ንዓኻ እምበር ኢየሱስ ንመንዳሞ ደው ምባለይ ንዓኻ እምበር ኢየሱስ ንመንዳሞ ይገባካ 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 ቀዳማይ ዮሐንስ ብዛዕባ ፍቕሪ ብዙሕ ይዛረብ ብሕልፊ ኣብ ምዕራፍ 4 ስኢለ ንዕኡ ከንብብ ቀኒሲ ኣብዚ ግዜ እዚ ብዙሓት ነቢያት ሓሶት ዝነበሩሉ ግዜ ከም ምዃኑ ይዛረብ ናብ ዓለም መፂኦም ኣለዉ ኢሉ ነቢያት ሓሶትን እቶም ናይ ሓቂ ነቢያትን ትፈልጥዎም ድማ በዚ እዩ ኢየሱስ ክርስቶስ ብስጋ ከም ዝመፀ ዝእመን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ብስጋ ከም ዝመፀ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን እናበለ ናይ ኢየሱስ ክርስቶስ ብስጋ ምምፃእ ኣይሁድ ክሳብ ሕጂ ኢየሱስ ክርስቶስ ክመፅእ ጽበይሎ ቃል ኣምላኽ ግን ኣነፂሩ ይዛረብ ጎይታ ብስጋ መፅኡ ኣምላኽ ብኡ ምእንቲ ብሂወት ክነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንኣና በዚ ተገልፀትልና ናይ ጎይታ ምምፃእ ዝገበሮ ናይ ኣዳም በደል ናይ ኣዳም ምውዳቕ እዩ ምእንቲ ብሂወት ክነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንኣና በዚ ተገልፀትልና እግዚኣብሔር ክንምንታይ ከም ዘፍቅረና ተገልፀ ልደት ስለ ዘሎ ድሓር ኣምላኽ ባዕሉ ስለ ዘፍቅረና ብናይ ሓጢኣትና ምትዓረቂ ክኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቅረና ኣይኮነን እታ ፍቕሪ በዚ እያ እቲ መጀመርያ ዘፍቅረና እግዚኣብሔር እዩ ሓደ ሰብኣይ ዝፀሓፎ ሓደ ግዜ ዛንታ እዝክር ሓንቲ ዑፍ ነይራ ይብል እዛ ዑፍ እዚኣ ብጣዕሚ ብርቱዕ ቁሩ ኮይኑስ ኣብ ደገ ከርተት ትብል ነይራ ሕጂ ክትመውት እያ እንድሕር ገዲፍያ ክትመውት እያ ኢሉስ ከምፅእ ኣደልዩ ግን ክቐርባ ከሎ ንሳ ተሃድ ንሱ ከቐርባ ንሱ ደልደሎ ሓንቲ ነገር እያ ከድሕና ንሳ ግን ኣይርዳእ እንድሓር እንታይ ቋንቋ ናይ ዛ ዑፍ እንተድህልወኒ እሞ ከድሕነኪ እየ ዝደልደለኹ እንተዝብላ ኢሉ ሞ ዋው ኢለ በዚ ቋንቋ ናይ ሰበት ዝርዳእና ግን መፂኡ ሲ ኣፍቅረኩም እየ ዝበለና ኣቦይ የፍቅረኩም እዩ ዝበለና ጎይታ ኢየሱስ እዩ ኣቱም ፍቑራተይ ኣምላኽ ከምዚ ገይሩ ካብ ኣፍቀረናስ ንሕናውን ንሓድሕድና ክንፋቐር ይግባአና እዩ እንዳበለ እቲ ንኣምላኽ ኣፍቅሮየ ድብል ንሓውግና ዘይፍቅር ሓሳዊ እዩ እንዳበለ ይድቕፅል ስለዚ እቲ ፍቕሪ ካብ ኣምላኽ እዩ ጀሚሩ ንዓና ምስ ተዋህበና ንሕና ነንሕድሕድና ክንፋቐር እዚ ቃል ኣምላኽ ሓደ እኳ ንኣምላኽ ዝረኣዮ ከተልቦን ንሓድሕድና እንተተፋቐርና ኣምላኽ ኣባና ይነብር ፍቕሪ እውን ኣባና ትፍፀም ንሱ ቅድም ኣፍቂሩና እሞ ንሕና እውን ነፍቅር ኢና ብትግርኛ ከምዚ እያ ትብል ግን ብእንግሊሽ we love him because he first loved us
ልደት ፍቕሪ ናይ እግዚኣብሔር ናብ ህዝቢ ሓደ ፍቕሪ ንሕና እንድሕር ተረዲኡና እዚ ፍቕሪ እዚ ኣብ ንሓድሕድና قصلا بيلو شعو أبقى 18 نحنا إنا خنفكرون إغزابير أفكركاي دول مزمور يفرحني تفكرون تداخلنكا ترقيخ مالت نحر فكركاي قويتاي بقى 5 كسع بقى موت هنا دلو فكركا كله سيلز ناتي فكركا إغزابير راح تطبروني خا نحر تفكروخينكا يرأي نزفكركايو فغري بتهجبار يعتقلت سلزي كم تنسوا أفكرنا ذهبنا إنه بو نجار كلنا عبي نجاريب نزخلوا دبلكم حسابات كحسبوا خلهم أتي أما بالعمال دلك أسوس سبعي نزي أخلا تستغل لها وحكوا حوا كوي بتجاء توني له استوم قالوا يبلناني له مسوقنا إيش حنت لا تني ما بالعمال إلوه قبل بنا عينة بوتها أنت نحسباي اللي يحسب قالوا هاي تقبلون نقويتا تقبلنا لنا جن تا وانا بوتها حيزودو اللوجن باي حتو يا ود هيرودوس انت دمص نخلو ماوصيو اتوم بلو مهياتو نو ولا اغايش اللوجن ود هيرودوس كوي مسيو دلو مبلمو موصو كمو خين خون نغويتا فتو مخنا رداني انا فتو جن تاناي كبر بوتا حيزوادو اللو تام بالعمال دي ستيل زلاتو نحنا ابانا ونسي ابتي نشتي بوتا هيبناس افكركايلنا نزمر كاين خون جن كن حسب له زلنا يمثلني تخطاتلت مدبنا دما نقولهم بحقي رحوس بعل لدت يقبر لكم كنبلكم كم بيتسب ندلي رحوس حدش عمتنا قدمنا نبلكم كم بيتسب تبارك امين